እዙይ ማይክሮፎን ሚዲያ እዩ ክልተ ከባብታት ደብዳብ ድሮንን ነፋሪትን ከም ዝተፈፀመ ነበርቲን ቢቢሲ ሓቢሮም መንግስቲ ኢትዮጵያ ብዛዕባ እቲ ናይ ሎሚ ደብዳብ ብወግዒ ዝሃቦ ምላሽ የለን ላይን ፅጋብ ተወሰኸ ኣለዋ መስኻኽር ዓይሊ ኣብ ዝሃቦዎ ቃል እቲ ደብዳብ ድሮን ኣብ ከተማ መቐለ ዲያስፖራ ተባሂሉ ኣብ ዝፅዋዕ ሲቪላት ዝነብርሉ መንበር ኣባይቲ ሰዓት 3 ናይ ንጉሆ ከም ዝተፈፀመ ገሊፆም እቲ ናይ ድሮን ቦምባ ኣብ ዝባን ናሕሲ ብምዕላቡ ክልተ መንበር ኣባይቲ ከም ዝዓነዉ ሓቢሮም ኣይተ ገዛኢ መድሕን በቲ ናይ ድሮን መጥቃዕቲ ኣብ ከባቢ ዲያስፖራ መንበር ገዝኦም ካብ ዝዓነዎም ግዳያት ሓደ እዩ ሰላማዊ ሰብ ጥራሕ እዩ ዝነብረሉ ወታደራዊ ሚናን ዝበሃል ነገር የ ኣለናማለት ሰላማዊ ሰባት እናሃላና ሚመፁ ደውድዩና ቶም ስድራይ ግን እቲ ግራውንድ ስለዝነበርና ሓደጋ ኣየፅሐይ ተገዛ ግን ንብረትና ብምሉ ዘሎ ግን ዋዲሙ ከም ዘሎ እዩ ብጣዕሚ ኢና ደንጊስና ሓራስ ዝኾነት በዓልቲ ቤት ኣይተ ገዛኢ እቲ ደብዳብ ድሮን ኣብ ዝፍፀመሉ እዋን ምስ ደቃ ኣብ ሳሎን ከም ዝነበረትን ኣዝያ ከም ዝሰንበደትን ገሊፃ ኣነ ሓራሲ ዛጊድ በቲ ናይ ድሮን መጥካዕቲ ኣብ ሂወት ሰብ ዝበፅሐ ጉድኣት ምህላው ኣይተረጋገፀን ዋሃብ ካል ህወሓት ኣይተ ጌታቸው ረዳም ኣብ ከተማ መቐለ ሲቪላት ኣብ ዝነብሩሉ ከባቢ ደብዳብ ድሮን ተፈፂሙ ክብል ብመገዲ ትዊተር ገሊፁም መንግስቲ ኢትዮጵያ ብዛዕባ እቲ ናይ ሎሚ ደብዳብ ብወግዒ ዝሃቦ ምላሽ የለን ሓይሊ ኣየር ኢትዮጵያ ካብቲ ዝሓለፈ ወርሒ ጥቅምቲ ጀሚሩ ኣብታ መንበሪ ልዕሊ ፍርቂ ሚልዮን ህዝቢ ዝኾነት ከተማ መቐለ ተደጋጋሚ ደብዳባት ኣየርን ድሮንን ከካይድ ምፅንሑ ይፍለጥ መንግስቲ ኢትዮጵያ እቲ ኣብ ትግራይ ዝገብሮ ተደጋጋሚ ደብዳብ ነፈርቲ ንመሰልጠን ህወሓት ዒላማ ከም ዝገብር እዩ ዝገልፅ መስኻኽር ዓይኒ ካብቲ ቦታ ዝረኸቦም ስእልታት መሳኩትን ዚንጎን መንበሪ ኣባይቲ ከም ዝነደዱን ከም ዝፈረሱን ተዓዚቡ ካልእቲ ምስክር ዓይኒ ድማ በቲ ደብዳብ ኣብ ንብረተን እኳ ዕንወት እንተወረደ ንርእሰን ከም ዝተረፋ ገሊፀን ንብረት እዩ ዝጠፈሎም ቦ ተሪሕና ኒና ካዝተኸናና ገን ዕድን ኢና እዚኣ ፈልርበናኒ ኣነ ንፈሊድዎ ወፃኣኒ ክንሕወት ኢልኛ ክንዳሕና ኢና ዳሕና ኢና ብናኒ ኣንፈልዑንኣሎ ክብሪ ይኮክሕ ይጭንቂ ትገብሮ ደ መንግስቲ እዚ ድሕርቲ ኣብ ሰዓታት ናይ ንጉሆ ኣብ ከተማ መቐለ ዝተፈፀመ ደብዳብ ሰዓት 6 ፈረቓ ናይ ቀትሪ ኣቆፃፅራ ግእዝ ካልአይቲ ኣንተኖፍ ከም ዝመፀትን ኣብ ከተማ መቐለ ከባቢ መገዲ ሳምረ ከም ዝደብደበትን ምንጭታት ገሊፆም ኣብዚ ጉዳይ ካብ መንግስቲ ኢትዮጵያ ንሰራዊት ምክልኻል እቲ ሃገርን ተወሳኺ መብሪ ንምርካብ ፈቲና ነርና ወሃቢ ቃል ኣገልግሎት ኮሚኒኬሽን መንግስቲ ዶክተር ለገሰ ትሉ ቅድሚ ቀትሪ ደው ኢልና ኣሉ ብዛዕባ እቲ መጥቃዕቲ መረዳእታ ከም ዘይብሉን ካብ ናይ ስራሕ ቦታ ውፅእ ኢሉ ምህላውን ሓቢርና ነይሩ ኣብ ሰዓታት ድሕሪ ቀትሪ ድማ ናብ ወሃቢ ቃል ምክልኻል ሃገርን ዶክተር ለገሰን ስልኪ ብምድዋል ከምኡውን ናይ ፅሑፍ መልእኽቲ ብምላኽ መብርሂ ክህቡና ንዘቕረብናሎም ሕቶ መልሲ ክንረክብ ኣይከኣልናን ናብ ትግራይ ረዴት ዝፀዕና ኣስታት 35 መኻይን ከም ዝኣተዋ ተገሊፁ ሰብኣዊ ረዴት ዝፀዕና 40 ቃፍላይ መኻይን ናብ ትግራይ ከም ዝተበገሰ ኣብ ውድብ ሕቡራት ሃገራት ቤት ፅሕፈት መተሓባበሪ ሰብኣዊ ረዴት ኣፍሊጡ ነይሩ ኣብቲ ክልል ካብ 18 ጥቅምቲ 2021 ኣቆፃፅሪ ኣውሮፓ ጀሚሩ ምብፃሕ ሰብኣዊ ረዴት ተቋሪፁ ዝፀንሐ ኮይኑ እዚ ድሕሪ ልዕሊ ሓደ ወርሒ ዝተፈቐደ ናይ መጀመርታ ምብፃሕ ሰብኣዊ ረዴት ምዃኑ እቲ ትካል ሓቢሩ ኣሎ ኣባል ላዕሎት መሪሕነት ሕወሓት ፕሮፌሰር ክንደያ ገብሪ ሂወት ናይ ፅዕነት መኻይን ከም ዝኣተዋ ኣረጋጊፁ ከዓ ሎማዓንቲ ንግሆ ብናይ ሰመራ ብኣብዓላ ገይረን 35 ዝኾና መካይን ኣትን ኣለዋ ዮ ትሕዝቶ ብምግቢ ክኾን እዩ ኢልናና ንፅበይ ሎማዓንቲ ንግሆ የን በፂሐን ካሊእ ብሓድሽ ምዕራብ ትግራይ ዝገፍዓ ዘሎ ህዝቢ ኣሎ ብብዝሓ ኣብ ዝእሰርን ዝቕትልን ኮይኑ ዓበይቲ ህፃውንቲ ደቂ ኣንስትዮ ዝሓዙ ሰብ ናይ ተከዘ ትልል ከባቢ ኣብ ገዲፎሞም ያው ብእግሮም ደይ ተጓዒዞም ካብ 2,000 ላዕሊ ሓደ መዓልቲ ናብ ሰሜን ምዕራፍ ከባቢ ደደቢት ዝኣተዩ ኣለዉ ኣብ ርእሲ እቲ ዝነበረ ቁፅሪ ተፈናቐልቲ ናይዞም ሓደሽቲ ካብ ምዕራብ ትግራይ ዝተፈናቐሉ ሰባት ክውሰኽ ከሎ ነቲ ዝነበረ ሰብኣዊ ቅልውላው ብዝያዳ ከም ዘጋድዶ ዝሓበረ ፕሮፌሰር ክንደያ እቲ ዝቐርብ ዘሎ ረድኤት እኹል ከም ዘይኮነ ገሊፁ እዘን መኻይን ሰብኣዊ ቀረባት ስዒነን ኣብ ሰመራ ፍቓድ ሰብ መዚ ክፅበያ ዝፀንሐየን ምኽትል ውሃቢ ቓል ዋና ፀሓፊ ውድብ ሕቡራት ሃገራት ፍርሃን ሃቅ
አብ ትግራይ ዘሎ ሰብአዊ ኩነታት እናገደደ አብዚ መጸልዋን ናብ ትክልል ረዴት ዝሓልፈሉ ስሩዕ መገዲ ክህሉ ኣገዳሲ ኢሉ ነይሩ ብዘይካተን ረዴት ዝፀዓና ምኻይን ሓንቲ ነፋሪት እውን ንጉዳይ ሰብኣዊ ሓገዝ ትማሊ ናብ መቐለ ከም ዝኣተወትን ኣምባሳደር እንግሊዝ ኣብ ኢትዮጵያ ኣላስቴር ማክፌል ምስኣ ከም ዝመፀን ፕሮፌሰር ክንደያ ገብሪ ህይወት ተዛሪቡ ትማሊ ናይ እንግሊዝ ኣምባሳደር ኣብ ኢትዮጵያ ናብ መቐለ መፂኦም ምስ ፕሬዚደንት ትግራይ መንግስቲ ፕሬዚደንት ዶክተር ደብረፅዮን ተራኺቦም ብዛዕባ ኩሉ ኩነታት እዮም ዘትዮም ተኸዘ ኢትዮጵያ ዘሎ ኩነታት ያው ዘሎ ብፍላይ ምስ ሰብኣዊ ቁልውላው እዮም ዘትዮም ኣብ ውድብ ሕቡራት ሃገራት ቤት ፅሕፈት መተሓባበሪ ሰብኣዊ ረድኤት ኦቻ ብቅድሚ ትማሊ ኣብ ዘውፅኦ መግለፂ መግብን ካልኦት ሰብኣዊ ሓገዛትን ዝፀዓና መኻይን ናብ ትግራይ ካኣትዋ ከም ዝተፈቐደ ብምሕባር ኣብ ሰመራ ዝርከባ መድሓኒትን ነዳድን ዝፀዓና መኻይን ግን ገና ፍቓድ ክረኽባይ ፅበያ ምህላውን ኣፍሊጡ ኣብ ኢትዮጵያ ምስ ዝካየድ ዘሎ ወተሃደራዊ ምንቅስቃሳት ብዝተኣሳሰር ካብቲ ስልጣን ዝተዋሃቦ ኣካል ወፃኢ ዝተፈላለየ ፀብጻባትን ትንታነታትን መሃብ ምዝርጋሕን ከም ዝተኸልከለ እዚ ኣዋጅ ህፁፅ ግዜ ኣፍሊጡ እዚ ኣዋጅ ህፁፅ ግዜ ኢትዮጵያ ንኣፈፃፅማ ኣዋጅ ብምግምጋም ኣብ ስራሕ ዕንቅፋት ምዃኖም ኣብ ዝገለፆም ኣርባዕተ ጉዳያት ትማሊ ሓሙስ ኣብ ዘመሓላለፎ ትእዛዝ ወተሃደራዊ ምንቅስቃሳትን ሓበሬታታትን ካብ ዝምልከቶም ኣካል ወፃኢ ከይወሃብ ኣዚዙ ወተሃደራዊ ምንቅስቃስን ውፅኢት ውዕል ዓውደ ኩናትን ብዝምልከት ስልጣን ካብ ዝተዋሃቦ ኣካል ወፃኢ ናይ ሲቪል ኮነ ወተሃደራዊ መራሕቲ ብዝኾነ መራኸቢ ብዙሃን መግለፂ መሃብን ምዝርጋሕን ዝተኸልከለ ምዃኑ ገሊፁ እቶም ኣንፃር መንግስቲ ዝዋግኡ ዘለዉ ሓይልታት ትግራይ መጥቃዕትታቶም ብምቕፃል ናብ ኣዲስ ኣበባ ገፆም ይግዝግሱ ከም ዘለውን ኣብ ከባቢ 200 ኪሎሜትር ርሒቖም ምህላዎም ክገልፁን ከለዉ መንግስቲ ግን ነዚ ይነፅጎ እዩ መንግስቲ ቀዳሚ ሚኒስትር ኣብዪ ኣሕመድ ሃገሩ ደጋዊ ፀቕጥን ምትእትታው ሃገራት ምዕራብን ከም ዝበዝሖን ዝተዋደደ ጎስጓሳት ሚድያ ይካየድ ከም ዘሎን እዩ ዝገልጽ እቲ ኣፈፃሚ እዚ ኣዋጅ ህፁፅ ግዜ ኪንዮ ምዝርጋ ሓበሬታን ንመራኸቢ ብዙሃንን ካልእ ክልተ ትእዛዛት ክውፅእ ከሎ ንሳቶም እውን ብዛዕባ ናይ መሰጋገሪ መንግስቲ ምምስራትን ናይ ፀጥታ ኣካላት ናይ ደንብ ልብሲ ኣጠቃቅማን ዝምልከት እዮም መንግስትን ህዝብን ኣብ ልዕሊ ህልውናት ነቲ ዝቕፅል ዘሎ ኩናት ብቀረባ ንምምራሕ ናብ ግንባር ከም ዝኸይድ ድሕር ምግላፁ ንፈለማዋን ኣብ መንግስታዊ ቴሌቭዥን እቲ ሃገር ተራእዩ ኣብቲ በዓል እውን ኣብ ማሕበራዊ መራኸብታት ዝዘርግሖ ናይ ቪድዮ ምስሊ ኣብ ሓደ በረኻ ብወተሃደራት ተኸቢቡ ራድዮ ርክብ ሒዙ ይረአ ካብቲ ቦታ ኣብ ዝገበሮ ሓፂር ቃለ ምሕትት ሓይልታቱ ገለ ጎቦታትን ካሳጊታ ዝተባሃለት ቦታን ከም ዝሓዙ ብምግላፅ ሎሚ ድማ ጭፍራን ቡርቃን ክንሕዚና ክብል ተዛሪቡ